ዝርዝር ዜና። ኣብ ሃገርና ኣብዚ ወቕቲ እዚ ምህርቲ ዝእከበሉ እዋን ብምዃኑ ሓረስቶት ኣብ ምእካብ ምህርቶም ተጸሚዶም ጸኒሖምን ኣለውን። ኣብ ዞባ ጋሽ ባርካ ክሰላሰል ዝጸንሐ ምህርቲ ናይ ምእካብ ዕማም ብጽቡቕ ከም እተሳለጠ ጨንፈር ሚኒስትሪ ሕርሻ ሓቢሩ ኣሎ። ንጸብጻብ ወኪል ኤሪና ኣካል መብራህቱ ሸዊት ገብረ ብርሃን። ሳን ዞባታት ጋሽ ባርካ ብልዑል ውህደት ሓረስቶት፣ ምምሕዳራትን ኣባላት ህዝባዊ ኣገልግሎት ቴክኒክን ክሰላሰል ዝጸንሐ መስርሕ ምእካብ ምህርቲ ብጽቡቕ ከም እተሰላሰለ ሓላፊ ጨንፈር ልምዓት ቡቕሊ ኣብቲ ዞባ ሓቢሩ። ኣቶ ኣቡበከር ዑስማን ንኤሪና ኣብ ዝሃቦ ሓበሬታ፣ ክራማት 2016 ካብ መፋርቕ ሰነ ጀሚሩ ኣብ ዝሰፍሐ ከባቢታት እቲ ዞባ ክሳብ መወዳእታ ወርሒ መስከረም ብምቕጻሉ 208,000 ሄክታር ከም እተዘርአ፣ ጻዕሪ ሓረስቶት ተደሚርዎ ድማ ጽቡቕ እቶት ክሕፈስ ክኢሉ ከም ዘሎ ኣብሪሁ። ብሓፈሹ ሕጂ በቲ ናይ ቅምሶ ተገይሩ ዘሎ ከባቢ 700,000 ኩንታል ክርከብ ዝብል ትጽቢት ኣለና ማለት፣ 700,000 ኩንታል ክርከብ ትጽቢት ኣለና ማለት እዩ። ካብቲ ናይ ዓሚ ኣዝዩ ዝሓሸ ማለት እዩ። 76 ሚእታዊት ናይቲ እቶት መሸላ ምዃኑ፣ ዝተረፈ ድማ ብልቱግ፣ ስምስም፣ ዳጉሻ፣ ዓተርን ስርናይን ምዃኑ ዘመልከተ እቲ ሓበሬታ፣ ብህዝባዊ ኣገልግሎት ቴክኒክ ዝተዋፈራን ናይ ውልቂ ኣኸየድቲ ማሽናትን ኣብ ስሉጥነትን ኣድማዕነትን መስርሕ ምጥርናፍ ምህርቲ ኣበርክቶአን ልዑል ከም ዝነበረ ኣነጺሩ። ንኡሳን ዞባታት ሻምብቆ፣ ላዕላይ ጋሽ፣ ሞልቁን ባረንቱን ብዝረኸብኦ እቶት ብቐዳምነት ከም ዝጥቀሳ ዝሓበረ ኣቶ ኣቡበከር፣ ካልኦት እውን ካብ ናይ ዝሓለፈ ዓመት ዝሓሸ ምህርቲ ከም ዝሓፈሳ፣ ኣብ ሰሜናዊ ክፋል እቲ ዞባ ዝርከባ ፎርቶ ሳዋ፣ ድገን ሃይኮታን ግን እቶተን ኣዕጋቢ ከም ዘይኮነ ኣፍሊጡ። እታ ቀዳመይቲ ንብላ ሕጂ ሻምብቆ እያ። ኣብ ሻምብቆ ከባቢ 17,000 ሄክታር እዩ ተሓሪሱ ዝነበረ። ካብዚ ካብ ዝተፈላለየ፣ ካብ ማሸላ፣ ካብ ብልቱግ፣ ካብ ስምስም፣ ዳጉሻ፣ ዕፉን ከባቢ 172,000 ኩንታል ዝግመት እቶት ክርከብ እዩ። እቲ ገምጋም ናትና ማለት እዩ፣ በቲ ናይ ቅምሶ ማለት ሕጂ። እታ ካልኣይቲ ንኡስ ዞባ ተሰሪዓ ዘላ ላዕላይ ጋሽ እያ። ላዕላይ ጋሽ 24,000 ሄክታር፣ 24,800 ሄክታር እዩ ተሓሪሱ ነይሩ። ካብዚ 116 ሄክታር፣ 116 ኩንታል ዝግመት ሽሕ ኩንታል ክርከብ ትጽቢት ኣሎ ማለት እዩ። እታ ሳልሰይቲ ሙልቂ እያ። ሙልቂ 10,000 ሄክታር እዩ ተሓሪሱ ወይ ተዘሪኡ ዝነበረ፣ ማሸላ፣ ዳጉሻ፣ ስምስም፣ ዓተር። ካብዚ 82,800 ኩንታል ክርከብ እዩ ትጽቢትና ማለት እዩ። እታ ራብዐይቲ ባረንቱ እያ። ባረንቱ ከባቢ 7,050 ሄክታር እዩ ተሓሪሱ ወይ ተዘሪኡ ዝነበረ፣ ማሸላ፣ ብልቱግ፣ ስምስም። ካብዚ ከባቢ 44,500 ኩንታል ክርከብ ትጽቢት ኣሎ። እዘን እተን ቀዳሞት ኣብ ቀዳማይ ደረጃ ተሰሪዐን ዘለዋ ንኡሳን ዞባታት ማለት እዩ። ኣቶ ኣቡበከር ኣብ መወዳእታ፣ ሓረስቶት ናይ ምኽዛን ባህሊ ከማዕብሉን ግዳይ ዘይሓላፍነታውያን ነጋዶ ከይኮኑ ክጥንቀቑን መኺሩ። እታ ቀንዲ ንቀለቦም ዝኸውን ክሕዙ ኣለዎም። ካብኡ ዝተረፈ ከኣ ቀስ እንዳበሉ ናይ ምሻጥ፣ ብእዋኑ ተረኺቡ ኢልካ ዘይምሻጥ፣ ዘይምህዋኽ፣ እዚኣ ኣገዳሲት ነጥቢ። ኣብ ዞባ ጋሽ ባርካ ካብቲ ሰፊሕን ፍርያምን መሬት ዛጊት ኣስታት 250,000 ሄክታር ጥራይ ብክረምታዊ ሕርሻ ይለምዕ ከም ዘሎ ሰነዳት ቤት ጽሕፈት ሚኒስትሪ ሕርሻ የመልክት። ልዕሊ 5 ሚእታዊት እኳ እንተጎደለ፣ ንምግትኡ ዝካየድ ጻዕሪ ብውህደት ክቕጽል ፖሊስ ትራፊክ ጸዊዖም። ኣብዚ ዓመት እዚ ብሰንኪ ዘጋጠመ 4,024 ሓደጋታት፣ 124 ሰባት ከም ዝሞቱን ልዕሊ 1,500 ድማ ብኸቢድን ፈኲስን ከም ዝቖሰሉ፣ እዚ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብ ህይወት ሰብ ዝሰዓበ ሞት ብ5 ሚእታዊት፣ መቑሰልቲ ድማ ብ11 ሚእታዊት ከም ዝነከየ ካብ ህዝባዊ ርክባት ፖሊስ ኤርትራ ዝረኸብናዮ ሓበሬታ የነጽር። ኣብ ንብረት ዝወረደ ክሳራ ድማ ልዕሊ 71 ሚልዮን ናቕፋ ከም ዝግመት ዝጠቐሰ እቲ ጸብጻብ፣ እዚ ድማ ሓደጋን ሳዕቤናቱን ንምውጋድ ዝካየድ ጻዕሪ ብውህደት ንኽቕጽል ድርኺት ዝፈጥር ምዃኑ ኣፍሊጡ። ሕግታት ትራፊክ ዘይምኽባር ብሓፈሻ፣ ልዕሊ ዓቐን መስተ ሰቲኻ ምምራሕ፣ ተሽከርካሪት እናመራሕካ ሞባይል ምጥቃም፣ ቀዳምነት ዘይምሕላው፣ ጽርግያ ብስኒት ዘይምጥቃም፣ ክቱር ናህሪ፣ ልዕሊ ዓቐን ጽዕነትን ጉድለት ጥዕና ተሽከርካሪትን ድማ ብቐንዱ ካብቶም ገኒኖም ዝተራእዩ ጠንቅታት እዮም። ዝበዝሑ ሓደጋታት ብሰንኪ ሃዲእካ ርትዓዊ ውሳነ ዘይምውሳድ ዝሰዓቡ እዮም ዝበለ ጸብጻብ ፖሊስ ትራፊክ፣ ብፍላይ ኣብ ምንቅስቓስ ተሽከርከርቲ ተሃዊኽካን ከየስተውዓልካን ዝግበር ዘይሓላፍነታዊ ውሳነ ሃስይኡ ኣብ ማሕበራውን ቁጠባውን መዳይ ከቢድ ምዃኑ ኣስሚሩሉ። ሎሚ ዓመት ካብ ዘጋጠሙ ከበድቲ ሓደጋታት ተሽከርከርቲ ብ29 ጥቅምቲ ኣብ መስመር ደቀምሓረ ኣስመራ ዘጋጠመን ሞት 18 ሰባት ዘስዓበን ሓደጋ ምጽዳፍ ኣውቶቡስ ምጥቃስ ይከኣል። ዝመጽእ ዓመት ኣብ ንኡስ ዞባ ላዕላይ ጋሽ ክትግበር ምድላዋት ተገይሩሉ ዘሎ መስርሕ ምድልዳል ናይ ሕርሻ መሬት ንምዕዋት ዘይተጠርነፋ ቁሸታት ክጥርነፋ ኣመሓዳሪ እቲ ንኡስ ዞባ ኣቶ ግደ እስቲፋኖስ ጸዊዖም። ምስ ነበርቲ ዝተፈላለያ ምምሕዳራት ከባቢ ኣብ ዝተገብረ ርክብ ኣቶ ግደ፣ ኣብ ዘይተጠርነፋ ዓድታትን ቁሸታትን ዝነብሩ ዜጋታት ካብ ተጠቃምነት መሰረታዊ ማሕበራዊ ኣገልግሎታት ርሒቖም ኣብ ርእሲ ምህላዎም፣ ንምምሕዳራዊ ንጥፈታት እውን ኣሉታዊ ጽልዋ ይፈጥሩሉ ስለ ዘለዉ፣ መስርሕ ምጥርናፎም ክቀላጠፍ ኣዘኻኺሮም። ጸሓፊ ህግደፍ ኣብ ንኡስ ዞባ ላዕላይ ጋሽ ኣቶ ሳልሕ መሓመድ ኑር ብወገኑ፣ ኣብቲ ንኡስ ዞባ ዝሰላሰል ማእቶታዊ ንጥፈታት ብኣድማዕነት ንኽትግበር፣ ምጥርናፍ ዓድታት ቀዳምነት ተዋሂቡ ክስርሓሉ ከም ዝግባእ ኣስሚሩሉ። ኣብ ንኡስ ዞባታት ሰንዓፈን ማይ ዓይንን ኣብ መደብ ትምህርቲ ንዓበይቲ ዝተመዝገበ ዝምስገን ውጽኢት ንምድንፋዕ ዝምልከቶም ኣካላትን መሻርኽትን ንዝጀመርዎ ስራሕ ብዝለዓለ ክቕጽልዎ ገስጋስ መደብ ንምግምጋም ኣብ ዝተኻየደ ኣኼባ ጻውዒት ቀሪቡ። ብ21 ታሕሳስ ኣብ ከተማ ሰንዓፈ ኣብ ዝተኻየደ ኣኼባ፣ ሓላፊ መደብ ምጥፋእ መሃይምነት ኣብቲ ንኡስ ዞባ መምህር ኪዳነ ማርያም ንጉሰ፣ ሎሚ ዓመት 83 ሚእታዊት ናይቶም ዝተመዝገቡ ትምህርቶም ብግቡእ ከም እተኸታተሉ ብምሕባር፣ ኣመሓደርቲ ከባቢ ብዘይ ብቑዕ ምኽንያት ንዘቋርጹ ተምሃሮ ምኽርን ማዕዳን ኣብ ምሃብ ክነጥፉ ተላብዮም። ሓላፊ ማሕበራዊ ኣገልግሎት ኣቶ ታደሰ ጣዕመ ድማ፣ መሃይምነት ምጥፋእ ሓደ ካብ መዐቀኒታት ምዕባለ ሕብረተሰብ ምዃኑ ጠቒሱ፣ ምዕዋት እቲ መደብ ናይ ኩሉ ዜጋ ተሳትፎ ከም ዝሓትት ገሊጹ። ኣብ ንኡስ ዞባ ማይ ዓይኒ ኣብ ዝተኻየደ ተመሳሳሊ ኣኼባ ድማ፣ ኣብ ዓመተ ትምህርቲ 2015 2016 ካብ ዝተመዝገቡ 272 ዜጋታት፣ ኣስታት 65 ሚእታዊት ጥራይ ትምህርቶም ከም ዝዛዘሙ ክግለጽ እንከሎ፣ ደግሲ መሃይምነት ከየጋጥም ኣብ ገጠራት ኣብያተ ንባብ ንምኽፋት ይስራሓሉ ከም ዘሎ ተሓቢሩ። ኣመሓዳሪ ንኡስ ዞባ ማይ ዓይኒ ኣቶ የማነ መብራህቱ፣ መሃይምነት ዘየጥፍኡ ዜጋታት ብንጹር ክፍለጡ፣ እቲ ስራሕ ብውጥን ክካየድ፣ ዘጋጠመ ጸገማት ድማ ብጭቡጥ ተለልዩ መፍትሒ ክናደየሉ ተላብዮም። ቀረብ ጽሩይ ዝስተ ማይ ከተማ ዓሰብ ንምውሓስ ኣብ 2016 ዓቢ ስራሕ ከም እተሰላሰለ ዝተኻየዱ ስራሓት ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ወከልቲ ህዝቢ፣ ኣባላት ባይቶን ቤት ምኽርን ዝተሳተፉሉ ርክብ፣ ኣመሓዳሪ ንኡስ ዞባ ዓሰብ ኣቶ ግርማይ ተኽለኣብ ኣብ ዘቕረቦ ጸብጻብ፣ ኣሪጉ ዝነበረ መስመራት ማይ ከተማ ንምጽጋንን ንምስፋሕን፣ ከምኡ'ውን ዝተባላሸዉ ቆጸርትን ሻምብቆታትን ብሓደስቲ ንምትካእ ልዕሊ 4 ሚልዮን ናቕፋ ዝወድአ ዕማም ከም እተሳለጠ፣ ከም ውጽኢቱ ድማ ዝነበረ ሕጽረት ብመጠኑ ከም እተቓለለ ኣብሪሆም። ንሱ ኣስዒቡ፣ ህዝቢ ተወዲቡ ኣብ ከባቢኡ ዘካየዶም ወፈራታት ኣብ ምውሓስ ጽሬት ከተማ ዓቢ ኣስተዋጽኦ ከም ዝገበሩ ብምጥቃስ፣ ናይ ጎደና መብራህትታትን ኣገልግሎት ማይ ከተማን ናይ ምስፋሕ ስራሓት ኣብ 2017 ብዝለዓለ ከም ዝቕጽሉ ሓቢሮም። ሓላፊ ምምሕዳርን ፋይናንስን እቲ ንኡስ ዞባ ኣቶ ብርሃነ ኪዳነ ብወገኑ፣ ኣብዚ ዓመት እዚ ኣታዊታት ከተማ ንምዕባይ ዝወጸ መደብ 73 ሚእታዊት ከም እተተግበረ፣ ከም ውጽኢቱ ድማ ኣስታት 10 ሚልዮን ናቕፋ ኣታዊ ክእከብ ከም እተኻእለ ብምብራህ፣ ኣብ ትካላት ወሃብቲ ኣገልግሎት ዝተገብረ ምቁጽጻር እውን እወታዊ ውጽኢት ከም እተረኽቦ ሓቢሮም። ተሳተፍቲ ብወገኖም፣ ክፍሊት ሃልኪ ማይን ኤሌክትሪሲቲን ኣብ ግዜኡ ክእከብ፣ ኣብያተ ትምህርቲ ኣሕመድ ሂላልን ዓዋተን ጽገና ክግበረለን ዝብሉን ካልኦትን ርእይቶታት ኣቕሪቦም። ብሓማመተአ ዞባ ሳዋን ላዕለዎት ትካላት ትምህርትን ኮሌጃት ተወዲቡ ንልዕሊ ሓደ ወርሒ ክካየድ ዝቐነየ ቀዳማይ ዙርያ ስፖርታዊ ውድድራት ላዕለዎት ትካላት ትምህርቲ ብውዕውዕ መንፈስ ዝሓለፈ ቀዳም 25 ታሕሳስ ኣብ ኢንስቲትዩት ቴክኖሎጂ ማይ ነፍሒ ኤርትራ ኣብ መንጎ ኮሌጅ ሕርሻ ሓመልማሎን ኮሌጅ ስነ ፍልጠት ኢንስቲትዩት ቴክኖሎጂ ማይ ነፍሒ ኤርትራን ብዘካየዶ ጸወታ ተዛዚሙ። ኣብቲ ሓለፍቲ ዲናት ናይ ክልቲኤን ኮሌጃትን ከምኡ እውን ኣፍቀርቲ ስፖርት ዝተረኽብሉ መዓልቲ፣ ኣብ መንጎ ጾታ ደቂ ተባዕትዮ ኣብ ዝተኻየደ ግጥማት ኩዕሶ እግሪ፣ ተጻወትቲ ኮሌጅ ሕርሻ ሓመልማሎ ንሜዳ ኢንስቲትዩት ቴክኖሎጂ ማይ ነፍሒ ኤርትራ ዝያዳቶም ኮሌጅ ስነ ፍልጠት ኢንስቲትዩት ቴክኖሎጂ ማይ ነፍሒ ዝመልክዎ ክመስሉ ጎሊሖም ተራእዮም። ከም ውጽኢት ድማ ቅድምን ድሕርን ዕረፍቲ ኣርባዕተ ብዘመዝገብወን ሾታት ነታ ሰለስተ በጺሓ ዝነበረት ኮሌጅ ስነ ፍልጠት ኢንስቲትዩት ቴክኖሎጂ ማይ ነፍሒ ኤርትራ ብሓፈሻ ውጽኢት 4 ብ3 ረቲዓታ። ቀጺሉ ዝሰዓበ ኩዕሶ መርበብ ደቂ ኣንስትዮ እዩ። ክልቲኤን ጋንታት ጽቡቕ ውህደት እኳ እንተነበረን፣ ቅዱስ ምትህልላኽ ናይ ሚልዮን ክብረኣብን ዮሃና ገብረብርሃንን ናይ ኮሌጅ ሕርሻ ምስ ናርዶስ ታደሰን ሄለን ደበሳይን ናይ ኮሌጅ ስነ ፍልጠት ደያኑ ተዓዘብትን ሰሓቢ ክገብሮ ከኣለ። ኣብ መወዳእታ ግን ሓይሊ ኮሌጅ ስነ ፍልጠት ደኣ ደመቐ። 3 ብ1 ድማ ንኮሌጅ ሕርሻ ኣፋነወአን። ተመሳሳሊ ኩዕሶ መርበብ ደቂ ተባዕትዮ በታ ብፊልሞን ተወልደ ዝያዳ ብህርመት ኩዕሶኣ እትልለ ጋንታ ኮሌጅ ሕርሻ ነቶም ኣብ ዝሓለፈ ቅንያት ንማሪን ኮሌጅ ኣብ ገዛእ ሜዳኦም ረቲዖም ዝመጹ ኮሌጅ ስነ ፍልጠት ጸብለልትኦም ክህስሱ ገበርዎም። ኮሌጅ ስነ ፍልጠት ድማ ኣብ ሜዳኦም ብኮሌጅ ሕርሻ 3 ብ1 ተረትዑ። ኩዕሶ ሰኪዐት ደቂ ኣንስትዮ ብወገን ኮሌጅ ስነ ፍልጠት ጽቡቕ ምንቅስቓስ ተራእየሉ። ልዋምን ሚካልን ናይ ኮሌጅ ሕርሻ ካብ ደቂ ጋንተአን ደሚቐን እኳ እንተተራእያ፣ ንብቕዓት እታ ከይረኣኻያ ኩዕሶ ትምንጥል ቤተልሔም ክብሮም ናይ ኮሌጅ ስነ ፍልጠት ግን ከጉድሎ ኣይተራእያን። ኣብ መወዳእታ ድማ ኮሌጅ ሕርሻ ብኮሌጅ ስነ ፍልጠት 36 ብ22 ተረትዓ። ኩዕሶ ሰኪዐት ደቂ ተባዕትዮ ስዒቡ ኣብ ዝቐጸለ ጸወታ ከኣ ነዊሕ መሓውር ዝውንን ኮሌጅ ስነ ፍልጠት ንሜድኦም ብዕጽፊ ደሚቖም ክዕንድርሉ ጀመሩ። እንተኾነ ሓይሊ ኮሌጅ ሕርሻ እውን ካብ ናቶም ዝሰንፍ ኣይነበረን። ጽንኩር ጸወታ ክልቲኤን ጋንታት ሓደ ካብቲ ዓይኒ ተዓዘብቲ ብብዝሒ ዝሰሓበ ጸወታ ናይቲ ዕለት ክበሃል ይከኣል። ኣብ መወዳእታ ድማ ብዓወት ኮሌጅ ስነ ፍልጠት 51 ብ47 ከም ዝተዛዘመ ካብ ህዝባዊ ርክባት ሃማመተኤ ዞባ ሳዋን ላዕለዎት ትካላት ትምህርትን ብርሃነ ጸጋይ ካብ ዝበጽሓና ሓበሬትኡ ኣረዲኡ።